ብርግጽ ዓስቢ ኣሎ ካብ እግዚኣብሔር ብርግጽ ዓስቢ ኣሎ ካብ እግዚኣብሔር በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ውሉዳን በመንፈስ ቅዱስ መንፈሳውያን ሰሰሙኩም ስድራ ክርስቶስ መፍቀርቲ አዲና ቅድስት ድንግል ማርያም በማላድነትን ተራዳነትን ቅዱሳን እተአምኑ ህዝብ ክርስቲያን ከመይተኑ በመሕረት እግዚአብሔር ጥቡቅ ከተሉ እናተመነና ለሞን ከንፋል እግዚአብሔር ካብ ሓደ ደላይ መኽረሐውና ዝመጸና ሕቶን ከንፋል ኣምላኽ ነቦታት ካህናትን ኣሕዋት ዲያቆናትን ዓበይቲ መምህራንን ተወኪስና ዘምፀናይ መልሲ ሒዝና መፂና ኣለና። ሰናይ ምክትታል። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም ቅዱስ እግዚአብሔር ናዓኹም ይኹን። መንፈሳዊ ቻነል ብርግጽ ዓስብሉ ከመይ ትኾኑ? ስመይ ዲያቆን ሓበን ይበሃል። እንተኾነ ኣብዚ ግዜ እዚ ንዓመታት ኣብ ቤት ኣምላኽ ዝተመላለሰ ግን ከዓ ወላ ሓንቲ ፍረ ከይፍረየ ዝተረፈ ዲያቆን ኣነ ንወለደይ እንኮ ሓደ ውሉዶም ከም ምዃነይ መጠን ፍቓድ ወለደይ ክመልእ ግድን ስለ ዝኾነንን ወለደይ እውን ናተይ ውሉድ ንምርኣይ ክቱር ባህጊ ካብ ዝነበሮም ዝተላዕለ ወዲ 17 ዓመት እንከለኸየ ቃልኪዳን ኣሲረ። ድሕሪ 11 ዓመት ቃልኪዳና ምስ በዓልቲ ቤተይ ክንረዳዳእ ስለ ዘይከኣልና ምስ ስድራ ገዲፈያ ንስደት ገፀይ ኣምራሕኩሞ ድሕሪ ዝተወሰነ ኣዋርሕ ቅዱስ ፍቓድ ኣምላኽ ኮይኑ ናብዚ ሕጂ ዝነብረሉ ዘለኹ ሃገረ ጀርመን ብሰላም ኣተኹ። ኣብ ሃገረ ጀርመን ንሓደ ዓመትን ፈረቓን ምፅንሐይ ከዓ ንበዓልቲ ቤተይ ናብ ኣዲስ ኣበባ ስጊረ ገዛ ኽራይ እናኸፈልኩ ከምህራ ጀመርኩ። እንተኾነ ግን በዓልቲ ቤተይ ኣብ ቃል ኪዳና ክፀናዕ ኣይካለትን። እንተስ ሓጢአተይ በዚሑ፣ እንተስ ፍቓድ እግዚኣብሔር ኮይኑ እቲ ንዓመታት ቁርን ጥሜትን ኩሉ ፀገማትን ተፃዊረ ዝተማሃርክዎ ዲቁናይ ከንቲ ኮይኑ ኣብ መጀመርያ ብዛዕባ በዓልቲ ቤተይ ዝበሃል ዘለዎ ሰሚዐ ብዙሕ ጓሃኹን ተጨነቅኩን። ብቴሌፎን እውን ካብ ኣፋ ክሰምዖ ብምባል ብዙሕ ግዜ ደጋጊመ ደወልኩ። እንተኾነ ግን ንነዊሕ ዝበለ እዋን ክረኽቦ ኣይከኣልኩን። ካብ ዕለታት ሓደ መዓልቲ ግና በዓልቲ ቤተይ በዕላ ደው ኢላ እቲ ዝሰማዕኽዎ ኣጋጢምዋ ዝተባሃለ ሓቂ ምዃኑን እንተኾነ ግን ብሓደ ዝፈልጣ ዝነበረ መቅርባ ብዘይድሌታ ከም ዝተዓመፀትን ንዝኾነ ሰብ ከምዘይትነግርን ብዛዕባኡ ሓንቲ ቓል ምስ ተውፅእ ግና ብህይወት ከም ዘጥፍኣ ከም ዘፈራርሓሞ ኣብ ከምዚ ኩነታት ከላ ኣብ መንጎ ጥንሲ ኣጋጢምዋ ነብሰ ጾር ምዃና ኣርድኣትኒ። ኣነ ኣብዚ ሕጂ ግዜ ኣብ ስደት ካብ ፈጣሪ ርሒቐ ኣብ ሕማቕ ህይወት ይርከብ። ዋላ ናብ ቤት ኣምላኽ እንተኸድኩ ስቕ ኢለ ይሓስብን ይጭነቕን እምበር ኣብቲ ቤት ኣምላኽ ብካህናትን ዲያቆናትን ዝግበር ዘሎ ኾነ ዝፅለ ፈፂሙ ይርድአንን እዩ። በቃ ኣብ ካልእ ዓለም የፀንሕ። ዝኸበርኩም ኣቦታተይን ኣሕዋተይን ሓተይን ሕጅስ እንታይ ተገበርኩ ይሓይሽ? ኣነ ኣይ ምስ ዲቁናይ ኣይ ምስ ሓዳረይ ኣይ ቃል ኪዳነይ መሊሳትለይ ላንጋ ላንጋየ ዘለኹ። ተወሳኺ እውን እታ ጥዕና ዘይብላ 2 ዓመት መመላእታ ኣብ ዓራት ዘላ ክብርቲ ወላዲተይ ገፅ ውሉድካ ከይረኣኹ ድምፂ ውሉድካ ከይሰማዕኹ ከይመውት ሓደራ ኢላ ኣብ ዝደወል ኩሉ ደጋጊማ ኣብ ፀፅባሕያት ኣላብወኒ። ዝኸበርኩም ይሕዋተይ ሕጂ ምስቲ በዓልቲ ቤተይ ከይፋታሕ ወይ እውን ፀገማ ፈሊጠ ዝኾነ ነገር ከይገብር ኣብ ጀርመን ንሓደ ዓመት መንበሪ ፍቓድ ጥራይ ስለ ዘለኒ
ናብ ኣዲስ ኣበባ ክገይሽ ኣይክእልኒ። እታ ዘፍቅራ ወላዲተይ ምስቃላ እንተሞይታ ድማ ንዘለኣለም እናሓዘንኩ ብዘይ ቅሳነት ከይነብር ፈርሒሞ መኽቦም ለጉስለይ። ኣብ መወዳእታ መንፈሳዊ ቻነል ብርግፅ ዓስብሉን ንኹልኹም ቤተሰብ እዛ ቻነልን ከም ፍቓድ ኣምላኽ ንእትልጉሱለይ ምኽርን ሰናይ ሓሳባትኩምን ኣቐዲመ ይመስግን። ወስብሃት ለእግዚኣብሔር ወወላዲቱ ድንግል ወለመስቀሉ ክቡር ኣሜን። ዝኸበርካ ዲያቆን ሓብን ሓውና ብመጀመርያ እቲ ዘጨነቐካን ዘጉሄካን ክነመኽረካ ኢልካ ዝለኣካየ ፅሑፍ ልቤ እናመስገና። እንሆ ከም ልማድና ነቦታትን ዓበይቲ መምህራን ይሕዋትና ተወኪስና ብዓቕምና ሓሳባትና ሒዝናልካ ቀሪብና ኣለና እሞ ሰናይ ምክትታል። ዝኸበርካ ዲያቆን ሓበን ሓውና ማዕርገ ዲቁና ክቡር ማዕርግ እዩ። እቲ ማዕርግ ግን ብኣኻን ብሰበይትኻን እዩ ዝሕሎ። ነቲ ዘንቅጥቅጥ መሓላ ቃልኪዳን እሞ ኸዓ ብቅዱስ ቁርባንን ተኽሊልን ዝተኣትወ ረጊፁ ዝዘመዎን ዝጠለመን ግን ንሓጢኣት ባዕሉ ይዝቕፅዓላ። እግዚኣብሔር ዘይፈልጦን ዘይርድኦን ነገር የልቦን። ንስኻ ኣብ እምነትካን ቃልኪዳንካን ቆይምካን ከለኻ ዝኣመንካዮ ሰብ እንተወደቐ ስለቲ ሰብ ክትሓዝንን ክትጽልን እምበር በቲ ኣብ ፈተና ዝኣተወ ጉዳይ ማዕርግካ ጥራሕ ክጭና ኣይግባእን። ተጋግያ ወዲቓ ከም እንፈልጦ ማዕርግካ ካልእ ክሳዕ ዘይተመርዓኻ ዕቁብን ምሳኻ ቐጻልን እዩ። ፍትሕ ብሰለስተ ነገራት ይፍቀድ፤ ብሞት፣ ብእምነት ምቕያር፣ ብዝሙት። ስለዚ ንስኻ ብዝሙት ዝወደቐት ካብ ኮነት በዓልቲ ቤትካ እቲ ነገር ንጹር እዩ። ብዛዕባ እቲ ዝበልካዮ ጉዳይ ዘርእኻ ምቕጻልን ውላድን ከዓ እቲ ውሳነ ዲያቆን ሓውና ከይተጠራጠርካ ንእግዚኣብሔር ናይ ልብኻ ነጊርካ እቲ እትውስኖ ውሳነ ንዓኻ እዩ ዝምልከት ማለት እዩ። ደጋጊምና ከነስምረላ እንደል ነገር ግን ንእግዚኣብሔር ብማዕርግ ጥራሕ ኣይኮንካን ግድን እተገልግሎ። ዲቁናኻ ስለ ዝተኣልየ ኣገልግሎት ብዙሕ የብልካን ማለት ኣይኮነን። እቲ ናይ መቕደስ ተልእኾን ማዕርግካን ከም ቀደሙ ኣይከውንን። ኣገልግሎትካ ግን ኣዝዩ ኣዝዩ ብዙሕ እዩ። ካብ ዝተረፈ ግን ሓደራኻ በዚ ነገር እዚ ተስፋ ቆሊፅካ ካብ ቤት ኣምላኽ ኣይትረሓቕ። ስለ ነብስኻን ስለታ ዝወረቐት በዓልቲ ቤትካን ጸሎት ኣይተቋርጽ። በዚ ፈተና እዚ ክስንብድን ክትወድቕን እንተኽኢልካ ግን ዲያብሎስ ኣባኻ ዕውት ይኸውን ኣሎ ማለት እዩ። ብጸሎት ክትተግህን ፍቓድካ ይኹን ኣምላኽ ኢልካ ብልብን እግዚኣብሔር ክተመስግንን ካብቲ ናይ ቀደም በርቲዕኻ ኣብ ቤት ኣምላኽ ክትቀውምን የድልየካ ኣሎ። ነታ ኣብ ከምዚ ዝወደቐት በዓልቲ ቤትካ እውን ክትቅየማ የብልካን። ቂምታ ብስጋን ብነብስን ሕማም እዩ። ፈትዩ ኣንጻር ነብሱ ዝኸውን ሰብ እውን የልቦን። ዝያዳ ዝኾነ እዋን ብጸሎትን ብትግሃትን እንተበርቲዕኻ እግዚኣብሔር ብርግጽ ኣይድርብየካን እዩ። በዚ ጉዳይ እዚ ኣይተስተማስል። ልዕሊ ኩሉ ኸዓ ኣበ ነብሲ ከድሊኸዮም ምስ ኣበ ነብስኻ እትዛረቦን እትወስዶን ማዕዳ ኣገዳሲ እዩ እሞ ምስ ኣበ ነብስኻ ዘለካ ርክብ ኣይተቋርጽ። ዲያቆን ሓበን ሓውና ኣጆኻ በርትዕ፣ መንፈሳዊ ቻነል ብርግጽ ዓስብሎ ድማ ስለ ተሳትፎኻ ብስም እግዚኣብሔር ኣምላኽ ነመስግን። ክቡራት ኣሕዋትን ኣሓትን ከዓ ኣብ ኮሜንት ክትምኽርዎ ትደልዩ ክትጽሕፉ ትኽእሉ ኢኹም። እዛ ጥቕሲ ሂብና ክንሳናበተካ ዲያቆን ሓበን ሓውና። ንስኻ ንኣምላኽ ተጠንቂካ እንተ ደሊኻዮ፣ ነቲ ዅሉ ዝኽእል እውን ምሕረት እንተ ለሚንካዮ፣ ንጹህን ጻድቕን እንተ ኾንካ ብርግጽ ንሱ ንረድኤትካ ክትስእዩ ነታ ማሕደር ጽድቅኻ እውን ከልማዓዩ። መጽሓፈ ኢዮብ ምዕራፍ 8 ፍቕዲ 5 ክሳብ 6። ስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።